ካብ ስቱድዮ ዜና ኤር ቲቪ ዕዙዝ ሰላምታና ነቕርብ ኣሎና። ኣብ ርሑቕን ቀረባን ብምዃን ፈነወ ኤር ቲቪ ኣብ ምክትታል እትርከቡ ዝኸበርኩም ተዓዘብትና ከመይ ትውዕሉ? ሰዓትና ኣኺሉ ንሎሚ 2 ሚያዝያ ዝተዳለወ ሃገራውን ኣህጉራውን ዜናታት ሒዘልኩም ቀሪበ ዘለኹ ኣርሴማ ኣስመሮም እየ። ብቐንዲ ነጥብታቱ ክፍልም። ሃገራዊ ትካል ምርምር ሕርሻ ሓልሓለ ኣብ ልምዓት ምሩጻት ዓሌታት ኣሕምልትን ፍረታትን ስልጠና ሂቡ። ኣብ ወለንታዊ ልግሲ ደም ዝረአ ዘሎ ንቕሓት ዘተባብዕ ምዃኑ ተገሊጹ። ኣብ ኣቑርደት ብቕዓትን ውጽኢትን ተምሃሮ ንምዕባይ ዝሕግዝ ዘተ ተኻይዱ። ጸጥታ ዞባ ምዕራብ ኣፍሪቃ እናንቆልቆለ ከም ዝመጸ ተገሊጹ። ኣሜሪካ ንቱርኪ F-35 ዝዓይነተን ናይ ውግእ ነፈርቲ ክትሸጠላ ዝነበራ መደብ ከም ዘቋረጸቶ ተሓቢሩ። ህንዲ ብሓደ ሮኬት 29 ሳትላይታት ናብ ሰለስተ ዓንኬላት ጠፈር ወንጭፋ። ዝርዝር ዜና። ሃገራዊ ትካል ምርምር ሕርሻ ሓልሓለ ኣብ ልምዓት ምሩጻት ዓሌታት ኣሕምልትን ፍረታትን ዘተኮረ ናይ ክልተ ሰሙን ስልጠና ሂቡ። ኣብቲ ስልጠና ኣብ ጎልጅ፣ ሻምብቆ፣ ኣቑርደት፣ ሽዕብ፣ ጋሕተላይ፣ ሓጋዝን ካብ ማእከላይ ቦታ ምርምር ሕርሻ ሓልሓለን ካብ ዝርከባ ሽዱሽተ ነቑጣታት ሕርሻ ዝተወከሉ 35 ክኢላታት ተሳቲፎም። ኣብቲ ትካል ተመራማሪ ኣሕምልትን ፍረታትን መንእሰይ መድሃኔ መሓሪ ንኤሪና ኣብ ዝሃቦ ሓበሬታ፣ እቲ ስልጠና ዘመናዊ ቴክኖሎጂ ተጠቒምካ ብዝካየድ ምዕቃብ ምሩጻት ዓሌታትን ምድቓል ዘርእን እቶታውነት ክብ ንምባል ዝዓለመ ምዃኑ ሓቢሩ። ሰልጠንቲ ኣብ ዝሃብዎ ርእይቶ፣ ዝቐሰምዎ ስልጠና ንዝነበሮም ፍልጠት ዘዕቢ ኣብ ርእሲ ምዃኑ፣ ዘመናዊ ኣገባባት ተጠቒምካ ምህርቲ ሓረስቶት ክብ ኣብ ምባል ኣገዳስነቱ ልዑል ከም ዝኾነ ገሊጾም። ሃገራዊ ባንክ ደም ምስ ማሕበር ወለንታውያን ለገስቲ ደም ተወሃሂዱ ኣብ ኣብያተ ትምህርቲ ዘካየዶ ዘሎ ኣብ ልግሲ ደም ዘተኮረ ጎስጓሳት ንቕሓት ሕብረተሰብ ብሓፈሻ ናይ መንእሰያት ተምሃሮ ድማ ብፍላይ ኣብ ምብራኽ ጽቡቕ ውጽኢት ይርከቦ ከም ዘሎ ተገሊጹ። ኣባላት ሃገራዊ ባንክ ደም ንኤሪና ኣብ ዝሃብዎ ሓበሬታ፣ ቁጽሪ ወለንታውያን ለገስቲ ብምስሳን ውሑስን እኹልን ቀረብ ደም ንምውሓስ ክሳብ ርሑቕ ገጠራት ዝካየድ ዘሎ ጎስጓሳት ውጽኢታዊ ይኸውን ምህላዉ ኣብሪሆም። ኣብ ሃገራዊ ባንክ ደም ሓላፊ ኣገልግሎት ልግሲ ደም ኣቶ መሓሪ ኣብርሃ ብወገኑ፣ ከም መቐጸልታ ናይቲ ኣብ ዞባ ደቡብ ክሰላሰል ዝጸንሐ ወፍሪ ልግሲ ደም፣ ካብ 24 ክሳብ 30 መጋቢት ኣብ ንኡስ ዞባታት እምኒ ሓይልን ዓዲ ዃላን ኣብ ዝርከባ ኣብያተ ትምህርቲ ካልኣይ ደረጃ ብዝተኻየደ ጎስጓስ፣ 453 ዩኒት ደም ከም እተኣከበ ኣፍሊጡ። ኣብ ንኡስ ዞባ እምኒ ሓይሊ ኣብ ካልኣይ ደረጃ ኣብያተ ትምህርቲ ኩዶ ብዑር፣ ዛራን ቅነ ሓያላን ንመጀመርያ ግዜ ብዝተኻየደ ወፍሪ፣ ተማሃሮ 228 ዩኒት ምልጋሶም ኣዝዩ ዘተባብዕ ምዃኑ ዝጠቐሰ ኣቶ መሓሪ፣ ነቲ መደብ ንምዕዋት ኣበርክቶ ንዝገበሩ ተማሃሮን ኣባላት ማሕበር ወለንታውያን ለገስቲ ደምን ኣመስጊኑ። ኣብ ኣቑርደት ብቕዓትን ውጽኢትን ተምሃሮ ክብ ንምባል ውሁድ ጻዕሪ ወለዲ፣ መምህራንን ኣመሓደርቲ ከባብን ክዓዝዝ ርእሰ መምህራን መባእታን ማእከላይን ደረጃ ጸዊዖም። እቶም ርእሰ መምህራን ነዚ ጻውዒት እዚ ዘቕረቡ፣ ኣብ ዓመተ ትምህርቲ 2017/2018 ከምኡውን ኣብ ዓመተ ትምህርቲ 2018/2019 ንዝተሰላሰለ ንጥፈታት ብመንጽር ዝወጸ ውጥን፣ ዝነበረ ብድሆታትን ዝተመዝገበ ውጽኢትን ንምግምጋም ኣብ ዝተኻየደ ርክብ እዩ። ኣብ ዓመተ ትምህርቲ 2017/2018 ኣስታት 68% ዝነበረ መጠን ምሕላፍ፣ ኣብ ዓመተ ትምህርቲ 2018/2019 ናብ ኣስታት 64% ከም ዝወረደ ኣብ ዝቐረበ ጸብጻባት ክጥቀስ እንከሎ፣ ነዚ ንምምሕያሽን ናብ ዝበለጸ ክብ ንምባሉን ምትብባዕን ምክትታልን ወለዲ፣ ኣመሓደርትን ካልኦት መሻርኽትን ወሳኒ ከም ዝኾነ ኣገንዚቦም። ኤሪና ዝተወከሰቶም ርእሰ መምህራን፣ ውጽኢት ተምሃሮ ክዓቢ እንተ ደኣ ኮይኑ፣ እቲ ዕማም ንመምህራን ጥራይ ዝግደፍ ከም ዘይኮነ፣ እቲ ቀንድን ወሳንን ድማ ምክትታል ወለዲ ምዃኑ ብምጥቃስ፣ ካልኦት ኣካላት ሕብረተሰብ እውን እጃሞም ከበርክቱ ኣዘኻኺሮም። ኣብ ንኡስ ዞባ ኣቑርደት ሽዱሽተ ናይ መባእታን ማእከላይን ደረጃ፣ ሓንቲ ናይ ማእከላይ፣ ሓንቲ ድማ ናይ ማእከላይን ካልኣይን ደረጃ ኣብያተ ትምህርቲ ኣለዋ። ኣብ ንኡስ ዞባ ፎሮ ኣፍልጦን ንቕሓትን ህዝቢ ንምዕባይ ብዝካየድ ኣስተምህሮታትን ጎስጓሳትን ተርእዮ ገበናትን በደላትን እናነከየ ከም ዝመጸ ተሓቢሩ። ኣዛዚ መደበር ፖሊስ ንኡስ ዞባ ተለንተ ሃብቶም መንግስተኣብ ምስ ነበርቲ ኣብ ዝገበሮ ርክብ፣ ፖሊስ ኤርትራ ገበናትን በደላትን ብኣጋ ንምክልኻል፣ እንተተፈጺሙ ድማ ምስ ህዝቢ ተሓባቢሩ ገበነኛታት ኣብ ሕጊ ንምቕራብ ኣበርቲዑ ይሰርሕ ከም ዘሎ ኣብሪሁ። ንዕማም ኮማዊ ፖሊስን ኮማዊ ኣብያተ ፍርድን ዝምልከት እውን መብርሂ ዝሃበ ተለንተ ሃብቶም፣ ኣብ ምክትታልን ምውሓስን ጸጥታ ከባቢ፣ ከምኡውን ኣብ መንጎ ዜጋታት ዘጋጥም ዘይምርድዳእ ኣብ ምፍታሕ ብቐሊል ዘይጥመት ኣበርክቶ ከም ዘለዎም ጠቒሱ፣ መደባቶም ንምዕዋት ሕብረተሰብ ምትሕብባሩ ከዕዝዝ ኣዘኻኺሩ። ኣብቲ ንኡስ ዞባ ዘሰክፍ ተርእዮታት ገበን ከም ዘየለ ዝሓበሩ ሓላፊ ምክልኻል ገበን ሰርጌንት መንግስተኣብ ዘርኣይን ሓላፊ መርመራ ገበን ኣቶ ነጋሲ ዘርኣይን ብወገኖም፣ እዚ ውጽኢት ጭዋ ባህልን ክብርታትን ሕብረተሰብ ምዃኑ ብምሕባር፣ ነቲ ሳሕቲ ዘጋጥም ንምግታእ ወለዲ ኣብ ምምእዛን መንእሰያት ኣበርክቶኦም ከዛይዱ ተላብዮም። ተሳተፍቲ ብግዲኦም ዝወሃቦም ፖሊሳዊ ኣስተምህሮታት ምስ ዕለታዊ መነባብሮኦምን ድሕነቶምን ዝተኣሳሰር ብምዃኑ ቀጻልነት ክህልዎ ብምልባው፣ ኣብ ኣብያተ ትምህርቲ ኮማዊ ፖሊስ ክምደቡ ዝብል ርእይቶ ኣቕሪቦም። ትማሊ 1 ሚያዝያ ኣብ ሰዓታት ንግሆ ኣብ መስመር መቐርካ ኣስመራ ብዘጋጠመ ሓደጋ ምግምጣል ኣብ ኣገልግሎት ህዝባዊ መጓዓዝያ ዝተዋፈረት ኣውቶቡስ ሓደ ሰብ ሞይቱ። ወኪል ኤሪና ንፖሊስ ንኡስ ዞባ ሎጎ ዓንሰባ ተወኪሱ ብመሰረት ዝለኣኾ ሓበሬታ፣ እታ ካብ መቐርካ ዝተበገሰት ቁጽሪ ሰሌዳ AR 3 A 1974 ዝሰቐለት ናይ ግሊ ኣውቶቡስ፣ ሰዓት 6:10 ንግሆ ኣብ መንጎ ዓዲ ገብሩን ፋጼምን ምስ በጽሐት እያ እቲ ሓደጋ ኣጋጢምዋ። እታ ኣውቶቡስ 44 ሰባት ክትጽዕን ዝግባኣ፣ 86 ሰባት ጽዒና ምንባራ፣ ካብቶም ተሳፈርታ ድማ 57 ፈኲስን ከቢድን መቑሰልቲ ከም ዘጋጥሞም ዝጠቐሰ እቲ ሓበሬታ፣ እቶም 19 ህሱያት ንዝለዓለ ሕክምና ናብ መወከሲ ሆስፒታል ኦሮታ ከም እተወስዱ ኣብሪሁ። ጠንቂ እቲ ሓደጋ ልዕሊ ዓቐን ምጽዓንን ምቅድዳም ኣብ ዓቐበትን ምዃኑ ዝሓበረ ኣብ መደበር ፖሊስ ንኡስ ዞባ ሎጎ ዓንሰባ ሓላፊ ምክልኻል ገበን ኣቶ ዲል ተኽለ፣ ከም ሳዕቤን ናይዚ እታ ኣውቶቡስ ኣስታት 180 ሜትሮ ንድሕሪት ተመሊሳ ከም እተገምጠለት ገሊጹ። ዝስዕብ ኣህጉራዊ ዜና እዩ። ዝኸበርኩም ተዓዘብትና፣ ድሕሪ እዛ ሓጻር መሰጋገሪ ክሳብ ዝምለሰኩም ምክትታል ክትቅጽሉ ደጊመ ብኽብሪ ዕድም። ኣብ ማሊ፣ ኒጀርን ቡርኪና ፋሶን ኣብ ዝሓለፈ ሓሙሽተ ኣዋርሕ ብዝተኻየደ ሽበራዊ መጥቃዕትታት ህይወት ልዕሊ 2000 ሰባት ከም ዝጠፍአ ጸብጻባት ኣፍሊጦም። ኣብተን ሃገራት ኣብ መንጎ ወርሓት ሕዳር 2018ን መጋቢት 2019ን ብጠቕላላ 724 መጥቃዕትታት ከም እተፈጸሙ ዝገለጹ እቶም ጸብጻባት፣ ኣሽሓት ከም ዝቖሰሉን ጸጥታ እቲ ከባቢ መሊሱ ከም ዘንቆልቆለን ሓቢሮም። ዝበዝሑ ግዳያት ናይቲ መጥቃዕትታት ሰላማውያን ምዃኖም ኣብቲ ጸብጻባት ተጠቒሱ ኣሎ። ነቲ ተኸሲቱ ዘሎ ጸጥታዊ ወጥሪ ንምህዳእ ዝካየድ ዘሎ ኣህጉራውን ዞባውን ጻዕርታት ዛጊት ዝጥቀስ ውጽኢት ከም ዘይተረኽቦ እዩ ዝግለጽ። ኣብቲ ዞባ ዝበዝሑ ናይ ፈረንሳ ዝኾኑ ኣሽሓት ወተሃደራት ዓቃብ ሰላም ተዋፊሮም ምህላዎም ይዝከር። ኣሜሪካ ንቱርኪ F-35 ዝዓይነተን ናይ ውግእ ነፈርቲ ክትሸጠላ ዝነበራ መደብ ከም ዘቋረጸቶ ይቃላሕ ኣሎ። እቲ ስጉምቲ ቱርኪ S-400 ዝተባህለ ጸረ ሚሳይል ካብ ሩስያ ንምሽማት ንዝኣተወቶ ውዕል ክትስርዞ ካብ ኣሜሪካ ንዝቐረበላ ጻውዒት ድሕሪ ምንጻጋ ይስዕብ ከም ዘሎ ወተሃደራውያን ተንተንቲ ይሕብሩ። ምምሕዳር ፕረዚደንት ዶናልድ ትራምፕ ቱርኪ ነቲ ምስ ሩስያ ዝኣተወቶ ስምምዕ ክተፍርሶ ተደጋጋሚ ጻውዒት ከቕርበላ እኳ እንተጸንሐ፣ መንግስቲ ቱርኪ ግና ከም ዝነጸጎ ጸብጻባት ይጠቕሱ። ቱርኪ እቲ ካብ መወዳእታ 2019 ክትርከቦ ምዃና ዝግለጽ ዝተራቐቐን ስትራተጂያውን ኣጽዋር ወተሃደራዊ ዓቕማ ንምድንፋዕ እምበር ንኻልእ መዓላታት ከም ዘይትጥቀመሉ እያ ትሕብር። እታ ሃገር ኣገዳሲ እንተኾይኑ S-500 ዝተባህለ ጸረ ሚሳይል ንምሽማት እውን ምስ ሩስያ ሓድሽ ስምምዕ ክትገብር ከም እትኽእል ኣሚታ እያ። በዚ ድማ መንጎኣን መንጎ ኣሜሪካን ተኸሲቱ ዘሎ ዘይምቅዳው መሊሱ ክገድድ ከም ዝኽእል እዩ ዝጋዋሕ ዘሎ። ህንዲ ብሓደ ሮኬት 29 ሳተላይታት ናብ ሰለስተ ዓንኬላት ጠፈር ብምውንጫፋ ኣብቲ ዓውዲ ንእተመዝግቦ ዘላ ገስጋስ ኣመስኪራ። 24 ካብተን ሳተላይታት ናይ ኣሜሪካ ኮይነን ኣብ ዝተፈላለየ ዓውድታት ከም ዝነጥፋ ሰብ መዚ ማእከል ምርምር ጠፈር ህንዲ ኣፍሊጦም። ህንዲ ሓደ ሮኬት ተጠቒማ ብዙሓት ሳተላይታት ናብ ልዕሊ ሓደ ዓንኬል ክትውንጭፍ እዚ ናይ ፈለማ ምዃኑ ጸብጻባት ይጠቕሱ። እታ ሃገር ዝሓለፈ ሰሙን እውን ሳተላይት ከጥቅዕ ዝኽእል ናይ ፈለማ ሚሳይል ብምፍታና ኣብ መዳይ ጠፈር ንዘለዋ ጥሙሕን ገስጋስን ከም ዘንጸባረቐት ይዝከር። እቲ ዕዉት ምንባሩ ዝተገልጸ ፈተነ ንህንዲ ኣብቲ ዓውዲ ምስ ኣሜሪካ፣ ሩስያን ቻይናን ክሰርዓ ከም ዝኸኣለ እዩ ዝግለጽ። ኣብ ደቡባዊ ምዕራብ ቻይና ብዝተኸስተ ሓደጋ ባርዕ መሮር ብውሕዱ 30 ሰባት ሞይቶም። ዝበዝሑ ግዳያት ናይቲ ኣብ ጎቦታት ዝተላዕለ ባርዕ ጫካ ኣባላት ስርሒት ህይወት ምድሓን ምዃኖም ሰብ መዚ ቻይና ገሊጾም። እዚ ከምዚ ኢሉ እንከሎ፣ ዓሰርተታት ደሃዮም ጠፊኡ ብምህላዉ ቁጽሪ ምዉታት ክዛይድ ከም ዝኽእል ብኣግኡ ተኣሚቱ ኣሎ። ነቲ ብ30 መጋቢት ዝጀመረ ባርዕ ኣብ ትሕቲ ቁጽጽር ንምውዓል ሰፊሕ ስርሒት እኳ ይካየድ እንተሎ፣ ኣብቲ ከባቢ ዘሎ ጸገማት መጓዓዝያን ሕጽረት መራኸቢታትን ይዓናቕፎ ከም ዘሎ ተሓቢሩ። እቲ ባርዕ ኣብ ውሽጢ 30 ዓመታት ኣብ ቻይና ካብ ዝተኸስተ ተመሳሳሊ ሓደጋታት ዝዓበየ ሰብኣዊ ክሳራ ዘውረደ ኮይኑ ኣሎ። ኣብ 1987 ኣብ ሰሜናዊ ምብራቕ ቻይና ብዘጋጠመ ሓደጋ ባርዕ መሮር ብውሕዱ 120 ሰባት ከም ዝሞቱ ናይ ሽዑ ጸብጻባት ይጠቕሱ። ደቡብ ኮርያ ቅልውላው ሓውሲ ደሴት ኮርያ ብሰላም ንምዕራፍ እተካይዶ ጻዕሪ ከም እተሐይሎ ኣፍሊጣ። ፕረዚደንት ሙን ጃኢን ትማሊ 1 ሚያዝያ ንካቢነ ሃገሩ ኣብ ዝሃቦ መግለጺ፣ ደቡብ ኮርያ ነቲ ቅልውላው ንምዕራፍ ዝተጀመረ ዲፕሎማስያዊ ንጥፈታት ከም መንጎኛ ኮይና ከም እትቕጽሎ ሓቢሩ። ኣብዚ ወርሒ እዚ ምስ ፕረዚደንት ኣሜሪካ ዶናልድ ትራምፕ ክዝቲ ወጢኑ ዘሎ ፕረዚደንት ሙን ጃኢን፣ ጉዳይ ሓውሲ ደሴት ኮርያ ዝዓበየ ኣጀንዳ ናይቲ ርክብ ምዃኑ ገሊጹ ኣሎ። ኣብ መወዳእታ ዝሓለፈ ወርሒ ለካቲት ኣብ መንጎ መራሕቲ ኣሜሪካን ሰሜን ኮርያን ዝተኻየደ ካልኣይ ዙርያ ርክብ ብዘይስምምዕ ድሕሪ ምዝዛሙ፣ ብኸፊል ሃዲኡ ዝጸንሐ ኩነታት ሓውሲ ደሴት ኮርያ ናብ ዝነበሮ ከይምለስ እዩ ተሰጊኡ ዘሎ። ድሕሪ እቲ ዝፈሸለ ርክብ፣ ሰሜን ኮርያ ክትዕንዎ ከም ዝጸንሐት ንዝገለጸቶ ኑክሌሳዊ መሳለጥያታት ዳግማይ ትሃንጾ ከም ዘላ እዩ ዝቃላሕ ዘሎ። ኣሜሪካን ደቡብ ኮርያን እውን ወንዚፈንኦ ንዝጸንሓ ሓባራዊ ልምምድ ከም ዝጀመርኦ፣ በዚ ድማ እቲ ኣስታት 70 ዓመታት ኣቑጺሩ ዘሎ ቅልውላው ቅልጡፍ ፍታሕ ክረክብ ዘሎ ተኽእሎ ጸቢብ ምዃኑ ተንተንቲ ይእምቱ። ብ31 መጋቢት ኣብ ኔፓል ብዝተኸስተ በርቅን ነጎዳን ዘሰነየ ብርቱዕ ዝናብ ከቢድ ሰብኣውን ንዋታውን ክሳራታት ኣውሪዱ። በቲ ባህርያዊ ሓደጋ ብውሕዱ 27 ሰባት ከም ዝሞቱን ልዕሊ 400 ከም ዝቖሰሉን ማዕከናት ዜና ኣቃሊሐን። ብሰንኪ እቲ ሓደጋ ኣሽሓት ሰባት ከም እተመዛበሉን ኣብ ልዕሊ እንስሳታት ዘቤትን ዘገዳምን እውን ናይ ሞት ሓደጋ ከም ዝወረደ ሰብ መዚ ኔፓል ኣፍሊጦም። ኣብታ ሃገር ከምዚ ዓይነት ሓደጋ ክኽሰት ሓድሽ እኳ እንተዘይኮነ፣ ክንድዚ ዝኣክል ክሳራ ክስዕብ ግና ናይ ፈለማ ምዃኑ ይግለጽ። ናይ መወዳእታ ዜና። ተመራመርቲ ማእከል ጠፈራዊ ምርምር ሕቡራት መንግስታት ኣሜሪካ ኣብ ፕላኔት ማርስ ሚቴን ዝተባህለ ምስ ህይወታውያን ቀጥታዊ ምትእስሳር ዘለዎ ጋዝ ከም ዝረኸቡ ኣፍሊጦም። ምንጪ ናይቲ ባእታ ዛጊት እኳ ክረጋገጽ እንተዘይተኻእለ፣ እታ ፕላኔት ንኣሽቱ ህይወታውያን ይነብሩላ ምንባሮም ዝእንፍት ምዃኑ ግና ነቲ መጽናዕቲ ዘካየዱ ክኢላታት ኣሚቶም። ኣብታ ንምድሪ ከም እትመስል እትግለጽ ቀያሕ ፕላኔት ኣቐዲሙ ብዝተኻየደ መጽናዕቲ እውን ኣሰር ዝነጸፈ ማይ ተረኺቡ ምንባሩ ጸብጻባት ይጠቕሱ። ነዚ ሓድሽ ርኽበት ጋዝ ብዝምልከት ተወሳኺ መጽናዕቲ ይካየድ ከም ዘሎ ክኢላታት ምርምር ጠፈር ሓቢሮም ኣለዉ። ናይ ሰዓት ሓፈሻዊ ዜናዊ መሰናዶና ኣብዚ ተዛዚሙ ኣሎ። ዝኸበርኩም ተዓዘብትና ንስለ ምክትታልኩም እናመስገንኩም፣ ዝተረፉ መደባት ኤሪ ቲቪ ኣሓድገኩም። ብወገነይ ብሩኽ መዓልቲ። ሰላም ዝኸበርኩም ተዓዘብቲ፣ ንሎሚ ሰሉስ ዝተዳለወ ዕለታዊ ዜና ስፖርት እንሆ። ጨንፈር ሚኒስትሪ ትምህርቲ ዞባ ጋሽ ባርካ ተምሃሮን መምህራንን ጎኒ ጎኒ ኣካዳሚያዊ ስርዓተ ትምህርቶም ባህላውን ስፖርታውን ስነ ምምህርናውን ተመክሮታት ዝለዋወጥሉ ውሽጣዊ ብቕዓቶም ዝፍትሽሉ ባይታ ንምፍጣር ብዘካየዶ ዓመታዊ ንጥፈታት ኣብ ንኡሳን ዞባታት ፎርቶ ሳዋን ባረንቱን ስፖርታዊ ቅነ ተምሃሮን መምህራንን ኣካይዶም። ኣብቶም ብደረጃ ንኡስ ዞባን ዞባን ተወዲቦም ዝተኻየዱ ንጥፈታት ተምሃሮ በብኣብያተ ትምህርቶም ጾታኦምን ክላስተራትን ተወዲቦም ዝተፈላለዩ ስፖርታዊ ንጥፈታት ከሰላስሉ እንከለዉ መምህራን ድማ ስነ ምምህርናዊ ኣቕርቦት ብምግባር ነቲ መድረኽ ከም ዘድመቑ ወከልቲ ኤሪና ሓቢሮም። ኣብ ባረንቱ ካብ 29 ክሳብ 31 መጋቢት ዝተኻየደ ክላስተራት ተሰነይ፣ መቐርካ፣ ኣቑርደትን ባረንቱን ዝተሳተፎ ስፖርታዊ ቅነ ኣብ ወርሒ ግንቦት ዝካየድ ዞባዊ ፈስቲቫል ዝሳተፋ ኣብያተ ትምህርቲ ንምጽራይ ዝዓለመ ከም ዝኾነን ተምሃሮ ኩዕሶ እግሪ፣ ኩዕሶ መርበብ፣ ሰኪዐትን ዘጠቓለለ ውድድራት ከም ዘካየዱን ኣካየድቲ ናይቲ መደብ ገሊጾም። ኣብቶም ዝተኻየዱ ውድድራት ብኩዕሶ እግሪ ጋንታታት ካልኣይ ደረጃ ቤት ትምህርቲ መጎራይብ ጎኘ ንጋንታ ጆሃን ናይ ሞልቂ 2-0 ብዝኾነ ውጽኢት ክትረትዓ እንከላ፣ ጋንታታት ካልኣይ ደረጃ ኣብያተ ትምህርቲ መጎራይብ ናይ ጎኘን ዱታ ናይ ባረንቱን ኣብ ዘካየድዎ ተመሳሳሊ ውድድር ድማ ዱታ ንመጎራይብ 3-1 ስዒራታ። ኣብ ውድድር ኩዕሶ መርበብ ናይ ደቂ ኣንስትዮ ጋንታ ዱታ ጋንታ መጎራይብ እንጊዳ ኣብ ዘካየደቶ ግጥም 2-0 ክትዕወት እንከላ፣ ኣብ ናይ ደቂ ተባዕትዮ ድማ ጋንታ ጂሃን ንጋንታ መጎራይብ ዱታ ብተመሳሳሊ ውጽኢት 2-1 ብምርታዕ ተሳታፊት ዞባዊት ፈስቲቫል ተምሃሮ ዞባ ጋሽ ባርካ ምዃና ኣረጋጊጻ። ጋንታት መጎራይብን ጆሃንን ብሰንኪ ናይ ትሕተ ቅርጺ ጸገም ኣብ ዓውዲ ኩዕሶ ሰኪዔት ክሳተፋ ብዘይምኽኣለን ካልኣይ ደረጃ ቤት ትምህርቲ ዱታ ብዘይተቓጻጺ ናብ ዝቕጽል መድረኽ ሰጊራ። ኣብ መወዳእታ ንሰለስተ መዓልታት ኣብ ዝቐጸለ ውድድር ኣብ ኩዕሶ እግሪ ጋንታ ዱታ፣ ኣብ ኩዕሶ መርበብ ደቂ ተባዕትዮ ጋንታ ጆሃን፣ ኣብ ናይ ደቂ ኣንስትዮ ድማ ጋንታ ዱታ ዕዉታት ክኾና እንከለዋ፣ ኣብ ኩዕሶ ሰኪዔት ጋንታ ዱታ ብምዕዋት ኣብ ወርሒ ሚያዝያ ኣብ ተሰነይ ኣብ ዝቃናዕ ተመሳሳሊ ናይ መጻረዪ ውድድር ክሳተፋ ምዃነን ኣካየድቲ ናይቲ መደብ ሓቢሮም። እዚ ከምዚ ኢሉ እንከሎ፣ ጎኒ ጎኒ ስሩዕ ኣካዳሚያዊ ትምህርቲ ተምሃሮን መምህራንን ኣብያተ ትምህርቲ ንኡስ ዞባ ፎርቶ ሳዋ ስፖርታውን ስነ ምምህርናውን ቅነ ኣካይዶም። ዕላማ ናይቲ መደብ ተምሃሮን መምህራንን ኣብ ሓደ ቅርዓት ተኣኪቦም ሞያኦም ብግብራዊ ስራሕ ዘንጸባርቑሉን ናይ ምግባር ዓቕሚ ተምሃሮ ዝበራበረሉን ባይታ ንምፍጣርን ስፖርታዊ ብቕዓት ተምሃሮ ንምንጽብራቕን ከም ዝኾነ ኣካየድቲ ናይቲ መደብ ሓቢሮም። ኣብቲ ቅነ ተምሃሮ በብደረጃ ትምህርቶምን ጾታኦምን ተኸፋፊሎም ውድድራት ኣትሌቲክስን ኩዕሶ እግርን ከካይዱ እንከለዉ፣ መምህራን ድማ ንመስርሕ ምምሃርን ምስትምሃርን ዘንጸባርቑ ስነ ምምህርናዊ ኣቕርቦት ከም ዝገበሩ እቲ ዝተረኽበ ሓበሬታ ኣመልኪቱ። ሓላፊ ኣብያተ ትምህርቲ ንኡስ ዞባ ፎርቶ ሳዋ መምህር ዑስማን እድሪስ፣ ዓመታዊ ዝካየድ ቅነ ተምሃሮ ኣብ መስርሕ ምምሃርን ምስትምሃርን እወታዊ ተራ ከም ዘለዎን ስፖርታዊ ብቕዓት ተምሃሮ ዘንጸባርቐሉ መድረኽ ከም ዝኾነን ብምምልካት፣ ብዝሓየለ ኣወዳድባ ከም ዝስራሓሉ ኣረዲኦም። ኣብቲ ኣጋጣሚ ኣብ ውድድራት ኩዕሶ እግሪ ጉያን ዝተዓወታ ጋንታታት ዝተዳለወለን ሽልማት ካብ ኢድ ዝተፈላለዩ ሓለፍቲ ተቐቢለን። ዘብቲ ዕለታዊ ዜና ስፖርት ኣብዚ ተፈጺሙ ኣሎ።